መነጸር፣ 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 መነጸር። መነጸር፣ መነጸር፣ መነጸር። ሰላም ክቡራት ተኸታተልቲ መደብ መነጸር፣ ንሎሚ ሒዝናልኩም ቀሪብና ዘለና ኣጋይሽ ርኢኹሞም ትኾኑ። ተፈልዮም ከ ኣለዉ። በዚ ደለልቲ እዮም ዘለዉ። ኣደይ ዓብለላ በዚ ኣለና። ቤት ቁርሲ ከ ኣለዉ። ኣዛሌላ ቤት ቁርሲ ወዲ ማማ። ቤብ። ሕራይ፣ ናይ ሎሚ ዕዉት ቀዳማይ ኮይኑ ዝተዓወተ ደርሆ ናይ ኣውደ ዓመት፣ ናይ ሓድሽ ዓመት ሒዙ ክኸይድ እዩ። ተዳለዉ። ካልኣይ ኮይኑ ዝተዓወተ ጥርሙዝ ኣረቂ መሎቲ ናይ ኣስመራ እዩ ሒዙ ክኸይድ። መን እዩ ናይ ኣረቂ፣ መን እዩ ናይ ደርሆ ሕጂ ክንረአ ኢና። ትኺልና ናብ ውድድርና ቅድሚ ምእታውና፣ ኣነ ሓንቲ ሕቶ ክሓቶ ንኤፊ። ደለልታ ተቋሪጻ ኣላ ምሽ? ክትጅምር ድያ ከም ብሓድሽ ዋላ ከመይ? እስኪ እዚኣ ንእሽተይ እስኪ መብርሂ ሃበኒ። ንዓ ኣቋሪጽና ደኣ ኣበይ ክንኣቱ ኢልካና። እኔ ያው ሓቃ ኢኻ፣ ቁሩብ ግዜ ውስድ ኣቢልና ኣለና መስለኒ። ሕጂ ግን ኣብዘን ሰሙናት ምጅማር ናይ ተርፈናኒ ስራሕ። ሕጂ ናብኣ ገጽና ኢና። ስለዚ ተዓዘብትና እውን ኣብኡ ከለና መነጽር ከማን ደ መነጽር ናበ ከይ ስለ ዘለና ማለት እዩ። ኣዎ። ንጽበ ኢና ማለት እዩ። ብጣዕሚ፣ እዋ። ንጽበ ኢና። ናብ ሕቶታትና ክንኣቱ ኢና። መጀመርያ ንኹላትና ሓንቲ ሕቶ ክሓተኩም እየ። እዚኣ ብዙሕ ግዜ የብላን። ንኣብነት፣ እንታይ እየ ክብለኩም? እዛ ዝሓተኩም ሕቶ ኣብኣ ከለኹም ትምልስዋ። ካብ ABCD፣ ንኣብነት፣ ABCD ንብል ኢና ምሽ? B ቴለካ ንድሕሪት፣ ድሕሪኣ ዘላ እንታይ ኣላ? ትዳለዉ። ንኣብነት ሲ A B ቴለካስ A ክትብለኒ ኣለካ ማለት እዩ። ወናፍ ንቕድሚት ማለት እዩ። ብወድሕፈሮም ክጅምር እየ፣ ተዳለዉ ድሕፈሮም። ንቕድሚት። ንኣብነት ሲ D ቴለካ፣ ንስኻ እንታይ ኢኻ ክትብል ኣለካ? E። C። D ኢልካ E። ኖ፣ ኖ፣ ሕጂ ንስኻ ናብቲ ኢኻ ትምለስ። C እያ። C ትብል። ንድሕሪት? ንድሕሪት፣ እዎ። ተዳለዉ። ተዳሊኻ ኣለኻ ወዲ ሕፌ? ኦኬ። Q። Q፣ R። S። O። H። L። P። S፣ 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 S። ደንጊኺ፣ ደንጊኺ። ኦኬ፣ 50-50 ዝበሃል የለን። ካልኣይ ሕቶ ንሰግር ኣለና። ሕራይ ወዲ ሕፈሮም፣ ናባኻ ኢና ሕጂ። እዚ ናደው መዓስ ፈሪሱ? መዓስ ዓመተ ምህረት ፈሪሱ? 1988። ቅያ 18 ደቃይቕ መዓስ ዓመተ ምህረት ተኻይዱ? ከባድ ሕቶ እያ እዚኣ። 89። 1984 ቅያ 18 ደቃይቕ ዝተኻየደሉ እዩ። ኣብ ስርሒት ፈንቅል ሰለስተ ታሪኻውያን ታንክታት ዝተቓጸላ መነመን ይበሃላ? ታይገር፣ ጃጓር። ኣይፈልጣን እየ ቶታሊ። ታይገርን ጃጓርን። ጃጓር፣ ታይገር፣ ኮማንደር ይበሃላ። ፌዴሬሽን ኤርትራ ምስ ኢትዮጵያ መዓስ ተቖሪና፣ ዝተቖረነትሉ? ና፣ ና። ሓንቲ ዕድል ክበካ እየ። 52። ብፌዴሬሽን ዝተቖረነትሉ ማለት እዩ። ፌዴሬሽን ኤርትራ ምስ ኢትዮጵያ መዓስ ፈሪሱ? ኦኬ፣ እዚኣ ኸዓ ልክዕ ድሕሪ 10 ዓመት ማለት እዩ። ብ62 ከኣ ፈሪሱ ማለት እዩ። ኣብኡ ከሎ ንተዓዘብትና ከኣ ትምህርቲ እናሃብናዮም ክንከይድ ማለት እዩ። ሓራይ፣ ምጅማር ብረታዊ ቃልሲ ኤርትራ መዓስ ተጀሚሩ? ዕለትን ዓመተ ምህረትን፣ ወርሑን ዓመተ ምህረትን ማለት እዩ። ዓመተ ምህረት እኮ 1961 እዩ። ወርሑ 961 ወርሒ መስከረም እዩ። ምጅማር ብረታዊ ቃልሲ ኤርትራ ዘበሰረ ዓቢ ተቓላሳይ ኣቦ መን ይበሃል? እድሪስ ዓዋተ። ኤርትራ ንኤርትራውያን ዝበለ ተቓላሲ ኣቦ መን ይበሃል? ወልደኣብ ወልደማርያም። ካልኣይቲ ዕድል ክህበካ እየ። ራእሲ ተሰማ። ድምፂ ሓፋሽ ኤርትራ መዓስ ዓመተ ምህረት ቆይሙ? 84። ካልኣይቲ ዕድል 86። 79። ብይን ውዕል ኣልጀርስ መዓስ ዓመተ ምህረት ተበይኑ? ፈተና ኣብዛ ሕቶታት ኣይፈልጥን። ዋ፣ መልሰላ ኤፊ። 2001። ውዕል ኣልጀርስ ተበየነሉ? ሓደን እዩ ሰሚዑስ። 2002። ኣጋጊዋ እዩ ነይሩ፣ ባይዘ። ሕራይ፣ ዝነውሐ እምባ ናይ ኤርትራ እንታይ ይበሃል? እምባ ሴራ። እምባ ሴራ። እምባይ ሴራ። እምባይ ሴራ ድዩ ዋላስ? እምባይ ሴራ። ባንዴራ ኤርትራ ክንደይ ሕብሪ ኣለዋ? ምስ ትርጉማቶም ከኣ። ኣርባዕተ። ቀይሕ ደም ናይ ስውኣትና እዩ። ብጫ ማዕድናት ናይ ኤርትራ ማለት እዩ። ቀጠልያ ሓምላይ መሬት፣ ሰማያዊ ከኣ ባሕርና። ናብ ደለልታ። መዓልቲ ፍቑራት ትውዕለሉ ዕለት ወርሕን። ለካቲት 14። ቴንኪ፣ ቴንኪ ኤፊ ሓወይ። እሺ፣ ሕራይ ዊንቲ ተዳለዊ በሊ። ወዲ ትካቦ ሽም ኣቦኡ መን እዩ? ትካቦ። ሕራይ፣ ሕጂ ንዓኹምን ናብ ህዝብን ትኸይድ ሕቶ ኣላትኒ። ኣነ ብቻይና ምስላ ክምስል እየ፣ እታ ምስላ ብትግርኛ ትርጉማ ትነግሩኒ ኢኹም። እታ ቻይና እንታይ እያ? ቻን ቺን ሺዮ፣ ዮ፣ ሺዮ፣ ስስ። ቹን ቺሚን ቺሚን። እስከ ድገማ ወዲ። ቹዊን ቺሚን ቹዊን። እንታይ ማለት እያ ትርጉማ? ትርጉማ እንታይ? ገማ። ኦኬ፣ ኣነ እንታይ ይብለክ ኣለኹ ምስኪ? ቻይና ክነግረኪ እየ፣ ሽዑ ብምስላ እንድያ ትርጉማ ትነግርኒ ብትግርኛ። ቻን ኩን ሹ፣ ሸሳስ። ካብ ጉይ ምውዓል ክሳድ ምሓዝ። ፈለጥክያ? ዓሻ ተመሲልካ ድራር መወዳእ ኣሎም እያ። እስከ ቅድም እታ ዝበልካ ንድገማ። ቻው፣ ሹ፣ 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 እስ። ቀይርዋ። እስ፣ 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 እስ። ፈልጣ እኮ። ተሓዊሳትካ። ተሓዋዊሳትኒ፣ ኣዎ። ባ፣ ረሲዐ ኣለኹ። እስከ ዊንቲ፣ ናይ እስከ ድገመለይ። ድገመለይ። ዝመለሰ ደርሆ ወስድ። ደሓን፣ እዚኣ ሕጂ ናብ ህዝቢ ክነውርዳ ኢና። እዚኣ ምስላ እንድያ። እታ ምስላ እንታይ ትብል? ናብ ህዝቢ ክንከይድ ኢና። ኦኬ። እዘን ናይ ሎማዓንቲ ሕቶታት ዝነበራ ነዚአን መስላ። ናብ ክስታይ ክንኣቱ ኢና። እቲ ነጥብና ክንደይ ከም ዘሎ ድሕሪኡ ተዓዋቲ ንርኢ። ብድሕሪኡ ተረፈና ካልእ ነገር ንቐጽል ማለት እዩ። ሕራይ ናይ ወዲ ሕፈሮም ዋን፣ ቱ፣ ስሪ፣ ካብ ኣርባዕተ ሰለስተ መሊሱ ኣሎ። ናይ ትሪለ ዋን፣ ቱ፣ ስሪ፣ ሰለስተ መሊሳ ኣላ። ቶሚ ሓንቲ መሊሱ ኣሎ። ኤፊ ሓንቲ መሊሱ ኣሎ። ዊንተይ ሓንቲ። ስለዚ ንወዲ ሕፈሮምን ንትሪለን መፈላለዪ ሓንቲ ሕቶ ክንሓቶም ኢና። ኣራይ፣ በዛ ናይ ABCD ኢና ክነፈላልየኩም። ኣነ ክጅምረልኩም እየ፣ ንስኹም ከኣ ክስታይ ትገብራ። ብዙሕ ክልቴኹም እያ። ብወዲ ሕፈሮም እየ ክጅምር። ኣራይ፣ ሒዘ ኣለኹ። ጀሚርካ? S። R። ተዳሎ ትሪላ ዓይኒ። V። U። ንስኹም ከዓ ሓግዙና ኢኹም። ነቲ ከመይ ኣሎ? ጽቡቕ ኣሎ ድዩ? ንኺድ። ወዲ ሕፌ። ጀሚረ ኣለኹ። K። L። ከመይ ማለት? K ኢሉስ L ኣሎ። እ? ስለዚ ጽቡቕ ኣላ ማለት እዩ። ብኸምኡ እየ ደያኑ ክንኢለኩም ንዓኹም። ከይትወፁ ካባና ኢለ እየ፣ ተረዲእካ ኣለኻ? ቅድሚ K ሲ ኣሎ። እ? ዋ፣ J K ትብል። ኣራይ፣ ተዳሎ ኢለ። እሺ። W። ኣንታ እዚኦም መፈላለዪ ሲኢኖም። ብስምምዕ ሓዲኹም ዶ ሓዲኹም ማለት ኾኑ? ንዩ በቃ መራ ምስ ሚዛተና ገለ በቃ። ሕዚ ናብ ወዲ ሕፈሮም እያ። F። ሓወይ። HF። ኣረ፣ ናባኻ እንዲያው፣ ናብ ትሪለ። ሕዚ፣ ሕዚ። ኦኬ፣ ተዳለዊ። ተዳለዊ ትሪለ። ኦኬ። R። S። ኦኬ። ሕራይ፣ ወዲ ሕፌ፣ ተዳሎ። ተዳሊኻ? ኦኬ። T። ST። ትሪለ ኣጆ በሊ። መሊሳ ድያ? መሊሳ። ST። F። E። ኣቱም ኣነ ከመይ ኢለ እሞ? ሕጂ ደሓን። ክቡራት ተኸታተልቲ መደብ መነጸር፣ ከም እትሪእዎ ዘለኹም እዩ። ምፍልላይ ኣብዮምና። ሕጂ ኣነ እንታይ ምበልኩ መስለካ? ወይ ቅድሚኡ ዝኾነ ሓሳብ ተለኩም፣ ንሕና ኢና ሕጂ ንዖም ንፈርዶም። ናብ ህዝቢ ዶ ነውርዳ? ሽዑ ህዝቢ ዝፈረዶም ዕዉት ርኢና ንዕዉት ንህብ። ከመይ ይሓይሽ ትብሉ? ደሓን፣ ዘን ደርሆ ምሳይ ቅንየ ከላን ችግር የለን። ወዲ ሕፊ ሓወይ፣ ናብ ህዝቢ ዶ ሕሸኩም? በቃ። ቅቡል እዩ። በቃ፣ ክቡራት ተኸታተልቲ መደብና ትርእይዎም ኣለኹም። ምፍላይ ኣብዮምና። ስለዚ ቀዳማይ ዝወፀ እዛ ደርሆ ናይ ሓድሽ ዓመቱ፣ ካልኣይ ዝወፀ እዛ ረቂ ኣብ ገዙ ገይሩ መቐበሊ ጋይሽ ድዩ ገለ ከምኣ ወሲና ዘላ እሞ፣ ስለዚ ፍርዲ ናባኹም ገዲፍናዮ ኣለና። ተብፅሖ መልእኽቲ ኣለኩም፣ ምናልባሽ ንእሸይ ንእሸይ ዕድል ክበኩም በዚ ናይ ሓድሽ ዓመት ማለት እዩ። ወዲ ሕፌ ብኣኻ ክንጅምር። እንታይ ዋላ ሓንቲ ዝብሎ የብለይን፣ ግን ንመላእ ህዝቢ ኤርትራ ኣብ ደገን ኣብ ውሽጥን ርሑስ በዓል ሓድሽ ዓመትን ርሑስ በዓል ልደትን፣ ከምኡውን ብምሉእኹም ኣርቲስቲ ኣብ ውሽጥን ወፃእን ዘለኹም ርሑስ በዓል። ንመላእ ህዝቢ ኤርትራ ኣብ ደገን ኣብ ውሽጥን ዘሎ ዓመተ ራህዋ፣ ዓመተ ሰላም ክኾነሉ፣ ሓድሽ ዘመን ክኾነልና፣ ርሑስ በዓል ልደትን ሓድሽ ዓመትን ንግበረልና። ኦኬ፣ ኣነ ኸዓ ንኩሉ ህዝቢ ኤርትራ ንብሙሉእ በቃ ኣብ ዝሃለወ ይሃሉ ርሑስ ሓድሽ ዓመት። መጀመርያ ንኩሉ መላእ ህዝቢ ኤርትራ ርሑስ ሓድሽ ዓመት። ቀጺለ ንእሽተይ ክዛረባ ዝደሊ ነገር እንተላትኒ፣ ሎም ኣእዛንና ጥዑም ዘረባ ምስማዕ ረሲዕዎ። ጥዑም ወረ፣ ጥዑም ዜና እንታይ ከም ዝመስል ማዕረ ምርሳዕ ኢና በጺሕና ዘለና። ሓዉ ንሓዉ ቀቲሉ፣ I don't know እንታይ ዓይነት ሰባት ዘምፁልና ቫይረስ እዩ ኣይርዳእንን እዩ። ብናይ ተቃዋምን ደጋፍን ብናይ ኣውራጃን ዓድን እንዳተባሃለ ሰብ ክጨፋጨፍ ይውዕል ኣሎ። ያ ኦፍ ኮርስ እቲ ዕላማ ንፁር እዩ። ዓባይ ሃገር ደልዩ እቲ ህዝቢ ከምኡ ዝኸውን ዘሎ። ዓባይ ሃገር ክትህሉ ተኾይና ግን ዓቢ ህዝቢ ክህሉ ኣለዎ። ዓቢ ህዝቢ ዝህሉ ኸዓ ምስ ሰመረ እዩ እምበር ፋሕፋሕ ምስ በለ ኣይኮነን። ስለዚ እታ ኩላትና ንምንያ ዘለና ዓባይ ሃገር እንደልያ እንተኾይና ዓቢ ህዝቢ ንኹን መጀመርያ ንሕና። ኣብ ጎንና ዘሎ ሰብ ቅድም ነፍቅሮ። ኣበዩ ዓዱ፣ ካበዩ መጺኡ፣ እንታይ እዩ እምነቱ፣ ንመን ይድግፍ፣ ንመን ይጸልእ፣ ገለ ምልታት እዚኦም ንዓና ዝምልከቱ ነገራት ኣይኮነን። እዚ ውልቃዊ ነገራት እዩ። ንዓና ግን ከም ህዝቢ ተድልየና ዘላ ኩላትና ሓደ ህዝቢ ምዃንና ክንፈልጥ ኣለና። ሽዑኡ እዩ ሓንቲ ሃገር ክንፈጥር ንኽእል። ሽዑ እያ እታ ትሕፈር ሃገር፣ እታ ክትኮነልና እንደልያ ዘለና ትሕፈር ሃገር ክትኮነልና ትኽእል። መጀመርያ ንሕና እታ ሃገር ክትኮነልና ትደልዩ ዘላ ዓይነት ህዝቢ ንኹን፣ ሓደ ህዝቢ ንኹን። ካብዚ እኒኦ ዘረባ ከየንውሕ ርሑስ ሓድሽ ዓመት ደጊመ ክብለኩም ደሊ። ኣነ ከማን ናሆም ሓወይ ዝብሎ የብለይን፣ ግን ርሑስ ሓድሽ ዓመት ኩላትና ኣብ ዝተፈላለየ ዓዲ ዘለና ስነ ጥበባውያን ማለት እዩ። ከምዚ ሓደ ጥዑም ግዜ ብሓንሳብ ንሰርሓሉ ግዜ የምጻልና፣ ዓመትና ይግበረልና። ከምዚ ኣነ ዝብሎ ኸዓ ናሆመይ ኩሉ ግዜ ከምዚ ሙቪ ገለ ክንዝርግሕ ከለና ሰብ ጌና ከይረኣዮ ኣድቨርታይዝ እንከሎ ዲስላይክ ይገብር። ተረዲካ? ምሽ ንሕና ንሰርሕ ዘለናስ በቃ ጌጋ ክንገብር ገለ ኢልና ኣይኮንናን። ከም ንስ በቃ ንረኽቦ ንኸስቦ ነገር ወላ ሓንቲ የብልና ንሕና። ተረዲካ? በቃ ንሰብ ንምሕጓስ እዩ ክስታይ ንገብር ዘለና። ሕጂ ሰብ ኣብ ክንዲ ዲስላይክ ክገብረልና ተቐዳዲሙ እንድሕር ዝኾነ ጌጋ ኣሎ ኮይኑ ምሽ ጽቡቕ ኮመንት ጽሕፈልና። እንድሕር ኮመንት ርኢና ኢና፣ እንድሕር ርእይቶ ርኢና ኢና ጽቡቕ ጌርና ክንሰርሕ እምበር ዲስላይክ እንድሕር ገይሩስ እንታይ እሞ ስለምንታይ ዲስላይክ ገይሩ ወላ ሓንቲ እቲ ርእይቶ ስለ ዘይመጸና ዘሎስ ወላ ሓንቲ ክንገብር ኣይንኽእልን ኢና። ብዝተረፈ ርሑስ ሓድሽ ዓመት ማለት እዩ። Thank you። ሕራይ፣ ክቡራት ተኸታተልቲ፣ ከም ዝረኣኹሞ፣ ከም ዝሰማዕኹሞ እዩ። እዚ ኸኣ ንኹላትና ብማዕረ እዩ ዝብጽሓና። መጀመርታ ካባይ ካብ ነብሲ ማተይ ጀሚርና ማለት እዩ። ካብዚ ኣብዚ ዘለና ነንሕድሕድና ክንፋቐር ንክእል ኣለና። ነንሕድና ምስ ንፋቐር ኢና ኸኣ ክንዓቢ ንኽእል። ስለዚ ርሑስ በዓል፣ ርሑስ ሓድሽ ዓመት፣ ዘመነ ሰላም፣ ዘመነ ራህዋ ይግበረልና እሞ መነጸር ናይ በዓል ወዲ ሕፈሮምን ናይ ትሪለን ከኣ፣ ባዕልኹም መልሲ ብዝሃብኩምና ብድበዝሐ ትሪለ ተኢሎም ቀዳመይትላ፣ ወዲ ሕፌ ተኢሎም ከኣ ቀዳመይትላ ማለት እዩ እሞ ሰሰናዩ። ሕራይ፣ እስከ ሕዳርብ፣ መሰረታዊ ናይ ሕዳርብ ሴፍ ኣለዎም፣ ብደይ ሴፍ ኣይሰብስብዎን እዮም። ወይ ከዓ በትሪ። ሴፍ ሒዝና ኣለና። ንኣብነት እቲ ክንገብሮ ንኽእል መሰረታዊ እስከ ንኺድ። ሕዝ። ዝኸድና ንሕና ንገብሮ ምናልባሽ ምስ ናቶም ዘሎ ፍልልያት፣ ንሕና ናይ ነብስና ፕሪንሲፕል እዚ ሕዳርብ መስለና እዚ። እዚ ኮነ ሕዳርብ፣ ንሶም ዝገብርዎ ኸዓ ምስ ዝረኣኹሞ ኸዓ እንዳቀናበርኩም ማለት እዩ። እዚ ግን መሰረታዊ ክግበር ዝኽእል ነገራት እዩ። ኦኬ። ኣወዳት ንቕድሚት ክንከይድ ኢና። ንቕድሚት ክንከይድ ተኾይንና ምናልባሽ ሴፍና እስከ ንግበሮ። ሴፍና ጌርና እስከ ንሪኣ እሞ። ሆፕ! ክንደይ ንመለስ? ምናልባሽ ከምዚ ጌርና ካብቲ ናቶም ባህሊ ከይወፃና ንትርኢታትና ክነዕብዮ ንኽእል ኢና። ግን ተተኻኢሉ እቲ ንሶም ዝገብርዎ እንተተምፅኦ ማለት እዩ። ንኣብነት ኮፍ ኢልና ክንከይድ ኢና። ከቢድ እዩ፣ ብጣዕሚ እዩ ከቢድ፣ ግን በቲ ዘለና ዓቕሚ ክንገብሮ ንፍትን ማለት እዩ። ንሶም ዝገብሮ ምናልባሽ እስኪ ንኣብነት፣ ንኣብነት ደልዓ ክንገብር እንተኾይንና፣ ንሶም ዝገብርዎ ካልእ እዩ፣ ንሕና ግን እስከ ንፈትን እስከ ደልዓ። ኦኬ፣ እስከ ዲጄ ወልዐና። ቶሙሻ፣ ቶማስ፣ ኣታ ደቂሱ ዲታ፣ ውይ። ፓዕ፣ ድቃስ ተራእይዎ እያ። መን ኢኻ? እቶ መን ኢኻ? ኣነ። ኢታይ ቦደይ። ሰላም ዲኹም? እቶ። እዚኦም ተራእዮም ሰላም ዲኹም? ደቂሶም። ንሕና ማ ወይና ንስኹም ትድቅሱ? እባ። እሞ ደዚኦም እውን ሰላም ብለና ወጃና። ተስኣታ ከብረ ዋላ። ቶማስ፣ ተስእ እስከ ብለና ወጃና። ናይ ደሓን ዳኖም ዓርኪ ኣብዚ ገዛ ጸኢኻና? ትሬን የብልና እንዴ? ዋ፣ ኣታ ወዲ ኣብቲ ዳዕራ እንዴ ውዒለልካ? ዋ፣ ርእሰይ ሓይሚ ትፈልጥ ኣለኻ? ዋ፣ ንሕና ኸዓ ተሻቒልና በቃ፣ እንተ ኮይኑ እንዴ ደወለ፣ እንዴ ኣመልካታ ነው? ወላ ደዊልካ እኮ ኢኻ ትነግረና ነይርካ። ሓሪቐ እንዲያ። ኣንታ ኣብቲ ዳዕራ ኸይድና እቲ ናይ መንቀሳቐሲ ዶ እቲ ናይ ገለ መለ ክንሕድስ ገለ መለ፣ ዋ። እንታይ? ኦኬ፣ ምስዚ ሕጂ ተቐይርዎ ደሎ ገለ ገለ ማለት ድዩ? እዎ፣ እታ ናይ ሪቫይኔሽን ገለ ክነውፅኣ ገለ ኢልና። እዎ። እዎ። ሽግር እዩ። ሰሊጥካ ደሞ መወዳእታ? ኣታ እንታይ ክሰልጠኒ? ያው በቃ ክነግረካ ይኽእልኒ፣ ልዕሊ ዝኾነ ይኹን ነገር። ኣነ በቃ ብጣዕሚ ተሰምዐኒ፣ ተረዲኻ ኣለኻ? ጥኑሳት ኣብዚ ዝበጽሕ ከብደን። ንኣሽቱ ቆልዑት ከምዚ ውላድ ሓዘል ሒዘን ዝመጻ ገለ መለ። ኣብኡ በቃ ኣብቲ ኣፍ ደገ ከምኡ ኢለ ጭንን። እንታይ እዩ እቲ ጸገም? ሓደ ትካልሲ ልዕሊ ዓቕሙ ክገብሮ ዝኽእል ነገራት ክገብር የብሉን። ንኣብነት፣ ንሓንቲ መዓልቲ እንድሕር 100 ሰባት እንድሕር ዘድልይዎም ኮይኖም፣ ነዞም 100 ጥራሕ ኢኻ ክትድውለሎም ትኽእል። እዚኦም ልዕሊ 2000 ሰባት ትድውለሎም፣ ተረዲእካኒ ዲኺ? ሽዑ ብምሉእ ሰብ ኣብቲ ማዕጾ ተገቲሩ ይውዕል። ባእ፣ ኣታ ኣነ ከማን ክልተ መዓልቲ ሰፊፈያ ነይረ፣ በጃኻ፣ ከም ገለ እዩ። ውይ፣ ሰንቢደ፣ ሰንቢደ። ኣታ ኣነ ስኻስ ውሽጢ ኣይተኻ ከማን። ኣነ ኣብቲ ደገ ከለኹ እንታይ ዓይነት ሕማቕ ነገር ደርኢ? እንታይ ኢኻ ትዛረብ ዘለኻ? ኣብቲ ደገ ነይረ ሕማቕ ርኣ ኢልኒ፣ በቃ ኣብቲ ደገ ነይረ ሕማቕ ርኣ ኢልኒ። ብዙሕ ነገር በቃ ብጣዕሚ እያ። ያ ወላዲተይ፣ ያ ኣታ ኣደ ቆልዑ ከም ዝበልክያ ጥኑሳት ኣብቲ ደገ ነበራ ክበስዓ መዓት። ኣብኡ ተረጂዐን ምስ ንኣሽቱ ገለታት። ያ ብጣዕሚ ከመይ ኮይኑ ነብስኻ እኮ ኢኻ ትጸልእ። ያ ከመይ ኮይኑ ዘሎ? ኣው ብገንዘብ ብሕዙለን፣ ብገንዘብ ሕዙለን ገለገለ ብገንዘብ ሕዙለን ተረጋጊአን ሸናዕ ኢለን መፅየን ይኣትዋ። ብ200 ገለ ገለገለ ገለ። ኣንታ ከነይ ጨራ ዲዞ? ነቲ ሪጋ ዲኻ ብገንዘብ ትሕዞ? ዋዕ። ቀትሪ መፅየን ከዓ ኣትዋ ማለት እዩ። እተን ገንዘብ ደለወን ደይብለን ከዓ ኣብኡ ንመዓልቲ ጥኑሳት ኾና ሓሩሳት ኾና። ዝደቀሰን ዘይደቀሰን ሓደ ኮይኑ በቃ። ሓደ ሓደ በቃ። እሞ እቶም ሪጋ ዝሕዙ ደኣ እሞ ማለትሲ ትፈልጦም ተኾንኩምስ ንዓና ንገሩና። እሞ ሪጋ ንሕዝ ሓቀይ ኢና እቶም ሸዓት። ቢቢ ትፈልጦም እንዲያ። ኣለዉ ምህላው። ዘይብደላላይ ጌርካ ኢኻ ተምፅኦ። ንዑ ኸዓ ደላላይ ኣድልየ። ክልታይ ዝንገብር ጃማ። ኣብዛ ገዛ ከምዛ ሎማዓንቲ ኣነ ንስኻ ዝነበርና ብሓንሳብ ኩላትና ጀሚዕና ኣብዛ ገዛ ንሓድር። ኣብዛ ንሓድር ኩላትና? ኦ። የላ እዚኣ። ጫትና ንምፅእ። እንታይ? እንታይ ጫት? ኣታ ደቦሊስ እያ፣ ደቦሊስ እያ። ከዛርበኩም ኢለ ደቦሊስ እያ። ይዋ። ኣታ ኣታ ሰኪቶ ዝወላ ኣታ ገብረሉ። ኣይገድፋን ግን። ኣታ ሰኪቶ ከዛርበኩም ኢለ። ይዋ። ኣይተቐየረን እንዲ ሰብ እዚ። ኣታ ናዚ ልቃስ ደቦሊስ እያ፣ ከዛርበኩም ኢለ። ከዛርበኩም ኢሉ እዩ ተቐይሩ እንዲ። ዋ። ስምዕኒ፣ ጫት ገለ ገዲፈ እዩ። ዋ፣ የለን እባ። ኣቲ ናይ ሕማም ይሃኒ ኮሎ ናበይ ክኸይድ ሓሲብኪ ንስኺ? ኣቲ ሰክቲ ንዓ ክብሪ ዝኣተኹ ንኽወፆ ቸጊርኒ ኣታ ስለ መወደቶ ሲና በቃ ሕብ ግብ ትብላ ኣላ እታ ሰበይቲ በጃ። ኣላ ዶ፣ ኣላ ዶ ክትሃኒ? ያ ካብ ዝገርመካ እንታይ ትግብ? በቃ ተኸተትኳስ ተበጥሪማ ትለገለገለ እንዳ ከምዚ ናይ ሳልጋ እዚ ስታይ ትብጥረመ ነገለ ኩንዘ። ይብጥረማለይ እንደበል ኣንታ፣ ይብጥረማለይ ድዩ ትብል? ኣታ ማለት ኣብ ንእሽተይ ገብረ እንታይ ደኣ ገብር ደኣ? ኣብ ንእሽተይ ገብረ እንታይ ደኣ ትብል? ዋ። ኣነ ሃነይስ እምበኣር ኣብዚ ደርቢካ። እሞ ብዝኾነ እንታይ ንግበር መስለኩም? ንሕና ማለት ከምዚ ትብልዎ ዘለኹም ደላላይ ድዩ ብገለ ድዩስ ብ200 ክንከፍል ከፊልናስ ሪጋ ክንሕዝ ንኽእል ኢና። ኣነ ግን ዘተሓሳስበኒ ዘሎ፣ ደሓን ንሕናስ ሃሊናስ 200 ንኸፍል ኣለና። እቲ ዘይብሉ ሰብ ከ እንታይ ይገብር? ልዕሊ ዝኾነ ይኹን ነገር መንግስቲ ኣቓልቦ ክገብረሉ ዝኽእል ነገራት ብዙሕ ኣሎ። ከምዚ ብቐዳማይ ዘዕለልናዮ ናይ ክራይ ገዛ ድዩ፣ ናይዚ ናይ እንዳ ኣራ ዝግበር ዘሎ ነገራት ድዩ፣ ኣስቤዛ ወዲ ኣስቤዛ ኮይኑ ዘሎ ርኢኹሞ ኢኹም። ማለት ኣነስ እንድዒ እዚ መንግስቲ ነዚኣ ኣቓልቦ ተዝገብረሉ ጽቡቕ ኮይኑ ይስምዐኒ። ልክዕ። ናይ ብሓቂ በቃ እሱ እዩ። ምኽንያቱ እንታይ መሲልካ? እቲ ዘይብሉ፣ ነቲ ዘለዎ ከርክብ ክንደይ ክሳብ እዩ? ተረዲእካ? ኣብዚ ዘለዋ ተረጋጊኣ መፂኣ ቀስ ኢላ ተረጋጊኣ ትኣቱ። ብገንዘባ ማለት እዩ። በቃ፣ ብገንዘባ እዎ። ገለ ሒዛስ ተረጋጊኣ ትኣቱ። እታ ዘይብላ ኸዓ ለይቲ ጋዕጋዕ ለይቲ ጋዕጋዕ መፂኣ ኸዓ ደቂሳ ውዒላ ኸዓ ከይኣተወት ከዓ ትምለስ ከዓ። ንፅባሒታ ከምኡ ለይቲ ሕሰቦ ናይ ታክሲ ኸዓ ናይ ኮንትራት ሕሰቦ። ናይ ላራን ግን ናይ ታክሲ ሕሰቦ ናይ ኮንትራት። ብዝኾነ እንታይ እሞ ዝኾነ ይኹን ነገር ኣቓልቦ ክግበረሉ ዘሎ እዚኣ ጥራሕ። በታ ዘላ ንኺድ፣ 200 ከፊልና ክንሕዝ ኢና። ትፈልጦም ዲኻ ንስኻ እቶም? እዎ፣ ክረኽበካ እኽእል እየ። በቃ ንዖም ርኸቡና። እሞ ሎማዓንቲ እንታይ? እኮ እቲ ነገር እኮ እሱ እዩ። ብሓፈሻ እንታይ መሲልካ? ንሕና እኮ ክንከይድ ንኽእል ኢና። እዎ። ብሓፈሻ ኢና ንዛረብ ዘለና። ንሕና ኦልሬዲ ምሻሉ ንሰርሕ ኣለና። ሰሪሕና ገለ ገለ ገለስ ደሓን ኢና ምሻሉ። ደሓን ምሻሉ። ከምዚ ናትና ከዓ ናይ ጃምዓ ከዓ እንተሓጊዝና ከዓ እንድሕር ኣነ ኣለኒ ንስኻ ተሕልፈለይ። ከምኡ ምሻሉ ክንተሓለፍ ንኽእል ኢና። ተረዲእካ? እቲ ካልእ ሰብ ዝፅገም ዘሎ ብዛዕባ ኮይና ንዛረብ ዘለና እቲ ነገር እኮ እሱ እዩ። ኣይርድኦን እዩ ብቻ። ከቢድ እዩ። ኣታ በጃኹም ኣታ። ኣነ በቃ እዝን ክንዲ እዚ ተሕሪቕና ኢና ኣብዚ መፂና ተደርቢና። እሱ ከዓ ከምዚ ቆልዓ ንግደት ኣብ ዝኾነ እዩ ዝድቅስ። ኣነስ መይተ ይፀኒሐ። እሞ እንታይ ንኸይድ ስራሕና ንስራሕ ዋላ ከመይ? ሲና ገዛና ቡን ንስተ ከመይ፣ እ? ኣታ ሎሚ ጽቡቕ ዓዲ ቡን ተሊኹም። ንስተ። ቡን ንስተ ኢኻ። ኢታ ከመይ ኣነስ? ደቢርና ኢኻ ኣታ ሎሚ ዓዲ ቡን ንስተ በጃኹም። ደሓን ብቓል ንኸይድ ንስራሕ ዋላ እንታይ? በቃ ቡና እምበር ኣስቲና ጨራርሙና። ተፈታ። ንኺድ ንስራሕ ይብላ ንባ። ሰላም። ክልቲኹም ሕማቕ ተሊኹም ስኢ ከመይ ኢልና ንሰርሕ? ስኢልካ ስልችው ገለ ተኾይኑ። ደሓን፣ ደሓን፣ ጽቡቕ እንዲና ዘለና። ንስራሕ ንኸዳ። ንፋለጥ እሞ ንማለጥ ኢላ ቢታርጉድ ኢላ። ስም ኮነ ኢሎም እንድዮም። ስዝኒኖ? የለን። ንስራሕ። እንዲያሞ ክዳነይ ቀይረ፣ ያላ፣ ያላ፣ ተበገስ። ያ ቡናና ከይትጨዱና። ያላ፣ ያላ። ኣታ፣ ኣታ። ከመዓልካ ዕባይ ናይ ኣስመራ፣ ፍቕራዊ ሰላምታይ ናባኻ ኣብረራ።